ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደባት ጊዜና ብስኹም ዝፀንሐ ዘለና ቅረብ ሻይ ገብረሃን ንስሕን ሎሚ ዕድም ኣለኒ ዕድመይ ካብ ዓዲ ጣልያን ኮይኑ ኣብርሃም ተስፋይ ኩሎም ትፈልጥዎ ኢኹም ጠበቃዊ ሰብኣዊ መሰላት እዩ። ኣብዚ ግዜ እዚ ብዛዕባ ዝካየድ ዘሎ ካብ ሊብያ ክሳብ ኢትዮጵያ ዝተዘርግሐ ኣዝዩ ኣስካሕካሒ ዝኾነ ተርእዮታት ንሱ ብዓቕሙ ንማሕበረሰብ ዓለምን ንዓለም ኤርትራውያንን ንኩሎም ዝምልከቶም ኣካላት ዋላ እውን ንመንግስቲ ኢትዮጵያ ተደጋጋሚ ፀውዒት የቕርብ ኣሎ። ብፍላይ ድማ ኣብዚ ግዜ እዚ ኣብ ኢትዮጵያ ኣስታት 200 ዝኾኑ ኤርትራውያን ካብ ኢትዮጵያ ብዘይ ድሌቶም ብዘይ ሕጋውን ሰብኣውን መስራሓት ወይ ከዓ ክብረቶም ብዘይ ምሕላው ብዘይ ኣገባብ ብመንገዲ ዓሰብ ናብ ኤርትራ ተመሊሶም ኣለዉ ኣብ ኤርትራ እውን ተኣሲሮም ከም ዘለዎ ሓበሬታ ይወፅእ ኣሎ። ስለዚ ንሱ ኣብርሃም ከዓ ነዚ ጉዳይ እዚ ብጥቡቕ ይከታተሎ ኣሎ። ንዝምልከቶም ኣካላት እውን ፀውዒት ክቐርብ ፀኒሑ ኣሎ። ኣቐድማ ኣቢሉ ብዛዕባ ኣብ ሊብያ ዘለዉ ኤርትራውያን ኣብ ቤልጅየም ሰላማዊ ሰልፊ ኣካይዶም ነይሮም كما تون سخن تكمل لينا أبي بتسيحون تام على اللب زعبات توما بالبيع زلوا إرترابان كن الزرابينا دحريقود زبز حشفنا حجي أبي تبيع زكاة زلوا نجاراتنا بيترام سمر ص أنت يخون اللو تعج عقوان فما اللو زبلها كسب حجي بزلوا حبريتا ككافل النيو تبع دحرت حبريتا خو سخ اليو أو تمركزنا خلق زي هنقبل نخينا كسب لومي بزعبات زلوا حبريتا ككافل النيو أبراهام سلتخل بركتها سلتخل زعرها أمسكناك اسك دحر بزعب زباله بلجيم زغبركم سلام وصل في 10 ورح 4 كم اول حج زول نغير المحترا بالكاش عنا تي في تي بي زول هونتا تمثل right يغني له شاي سلتي عدميخا صراحه خمالتي منياتو دمصي حزبكم كتكونوا نعيو مساهم سلازرخمكمني سلازرخمكمني يغني له و سلام وصل في على 10 ورح 4 ينيرو تيكاندي منقل نايت سلام وصل بخاني أبز حلفة عمتات كن بلون غل أوارح كن بلون غل بزح كنتات يزك أيار رب زعبا إرتراوان سيدتنيا تحت مالتي أب إثيوبيا بزح تغيروا إن نرزل لنا أب أوغندا تغيروا نرزل لنا أب جبزي تغيروا نرزل لنا أب السودان تغيروا بعابير إنا أما إيتا شحات إرترا سيدتها تعقب هذا نبرت عد مالتي كمون أب ليبيا خب قرمو خبيدو كاتوغانا بزموردات هاجر أزيو هذا جنيا كنتات تفتيروا نير مالتي سقانتي تمنجست الحزب كينو هذا معبل وين ما زي استوى هذا غوس كور جميل نيرم سقانتيو بقى ليبيا سندنياتات زاغلا في علوايو بزي حوايو نصتنا نبهلنا نهيمانتنا كله اب حدا قاعدو سلازلو سلازي افريقيا سندنياتات عدنا غونفلنا لو زبل حدا غنيا كامبين تجميرو مالتي سلازي أتي نايتوبيا قد يا قدمنا كون زاربولو تنبرنا تي اب تግራይ ዝግበር ዝነበረ መሸጣ መጭወይቲ ቀጻሊ ዘሎ ንሱን ከሙን ታበዲ ሰባት ዝነበረ ግፋ እቲ ምስጓት ምዝገባ ምቁራጡ ብሙሉ እቲ ሓደገኛ ኩነታት ኢና ቅድሚት ካምፔን ጀሚርና ነይራ ማለት ብፍላይ ድማ ኣብ ኢትዮጵያ በጫ ስለመፃኹ ኣብ መርሸንት ናይቶም መንእስያ ስለዝረኣኹ እስር ቤት ስለዝረኣኹ ኩሉ ጀሚርና እቲ ጀመርና ስራሕ ከዓ እንታይ ነይሩ ኤምባሲ ኢትዮጵያ تدالو دبدابي أدالينا دبدابي مالتي كله تي زقات مدلون تموتن سنينا نستفلا عالم زلو إمباستاتنا إثيوبيا دبدابي أبتحنا مالتي سلازم التاريخ نخوون زحبريتها بمولو أبتحنا له مالنا مالتي سمعتنا أبتحنا مالتي مسون داتا قلصنا قولنا هنده بزنا ليبيا معابل تفتير مالتي قزاوتهم كقاتلوا أبسرقيا خاصاتو حوام سربيات بأكوبنا بسربيات أتكوتوهم تعزيمنا حدا جنان بجملة عبي عندوات كم سلوز غنى هجوز فتح كم تسألوا إلنا موتيس هجوز انتاي اوكي نقولنا نزاك زي ملكاتنا أكلات مالتي على انتاي زبالة طبقا زبالة أكلات بهجوز دبدا بيت سديدو تزولو بزعبات زولو خناتات أوير نقر مالتي مخنياتو أبتكزياتي عسرته زي منقستوان عبيت تكالاتود كابليبيات منقستو جيوان أتنز مسكراز نبرا سيدناز نبراون أو تيوانيس لازم بهجوز انتاي تغيرو نمولو زملكات أكل እቲ ናይ ቪድዮታት ናይቶም መራሕቲ ወፂኦም ዝዛረብዎ ዝነበሩ ናይ ፅል ዘረባታት ከይተረፈ ተደርጊሙ ብብዙሓት ኣካላት እንተን ዩኤንኤችሲአር ቀይሕ መስቀል እዞም ዓበይቲ ትካላት ዝብለካ ዘለኹ ዘይ መንግስታዊ ትካላት ብምልኦም ድምፂ ክኾኑ ነቲ መንግስቲ ዓገብ ክብልዎ ኣብቲ ህዝቢ እውን ከረጋግዖ ዕንወት ከይፍጥር እቲ ጉዳይ ምትእታው ገብሩ ደብዳቤ ተሰዲዱ ማለት እዩ ግን እኹል ስለዘይኮነ ኣብ ቅድሚ ሕብረት ኤውሮጳ ከዓኒ ሰላማዊ ሰልፊ የድሊ ምክንያቱ ኣብ ብሓንሳእ እዮም ዘለዋ ሰላማዊ ሰልፊ ትገብር ህዝቢ ሪኤካ ብኣካል ኣቲኻ ትዘራረብ ኣብ ጣውላ ማለት እዩ ስለዚ
ሰላማዊ ሰልፊ እንታይ እዩ ይሕግዘካ ሓደ እቲ ዴሞክራሲያዊ መስርሕ እዩ ድሓር ነቶም ፖለቲከኛታት ንክሰምዑካ እውን ክሳይ ዝፈጥር እዩ ፀቕጢ ዝፈጥር መካኒዝም እዩ ስለዚ ሰላማዊ ሰልፊ ነዳልሎና ነቲ ሰላማዊ ሰልፊና ክንመፅእ ስለ ዝኾና ስምዑና ንምባል እዩ ዝሕግዘካ ዝያዳ ማለት እዩ ሰላማዊ ሰልፊ የዋህደልካ ነትርክቡን ማለት እዩ ስለዚ ዕለት 10 ሰላማዊ ሰልፊ ተፀዊዑ ቅድሚኡ ግን እንታይና ጌርና ደብዳቤታትና ሰድና ነቶም ኣባላት ፓርላማ ደቃ ብዙሓት ሰዲድና ኣሎ ማለት እዩ መፂና ሞ ካብ ዕለት 9 ክሳብ ዕለት 11 ኣብ በልጅም ኣለና ሰላማዊ ሰልፊ ዕለት 10 ቅድሚኡ ግን ርክብ ክንገብር ምሳኹም ኢልና ብዙሓት ሰዲድና ኣሎ ካብኦም ካብ ብዙሓት መሊሶም ኣላ ስለዚ ረቡዕ ዓቲና ዕለት 9 ቀዳማይ መዓልቲ ርክብና ጀሚርና ማለት እዩ ረቡዕ ጥራሕ ድሕሪ ቀትሪ ምስ 4 ዝተፈላለዩ ኣካላት ተራኺብና ማለት እዩ ኣነ ልዋም ሳይሞን ዝበሃል ሓውና ካብ በልጅም ኣብ ረቡዕ ማለት እዩ ምስ 4 ዝተፈላለዩ ሰባት ርክብ ጌርና ምስ ሓንቲ ካብ በልጅም ተወኪላ ዝመፀት ሓደ ካብ ጣልያን ተወኪሉ ዝመፅ ዓበ ተቃላሳይ ሓንቲ ካብ ስጳኛ ተወኪላ ዝመፀት ዓባይ ተቃላሲት ሓንቲ ከዓኒ ሓደ ከዓ ካብ ፍራንስ ማለት እዩ እዚኦም ቶም ናይ መጀመርያ ረቡዕ ማለት እዩ ዓብ ርክብ ጌርና ልዕሊ ሰዓት ዝኸውን ዝነብሲ ወከፎም ተዛሪብና እቲ ኩሉ እቲ ኩነታት ስደተኛታት ብዙርያ ማለት እዩ ኣብ ኢትዮጵያ ኣብ ግብፂ ኣብ ኡጋንዳ ብዝያዳ ከዓ ኣብ ሊብያ ኣብ ቱኒዝያ እንታይ የጋጥም ኣሎ ነቶም ኣባላት ባይቶ ጥቡቅ ጌርና ክንገልፀሎም ዓቅዲ ረኪብና ማለት እዩ ፅባሕ ጅኑ ጎተሲእና ከዓ ሰዓት 7 ክኸውን ሰዓት 8 ፈረቓን ከዓ ነርና ተቆፀረ ኣብቲ ውሽጢ ፓርላማ ማለት እዩ ናስር እውን ተወሲኽና ሽዑ ካብ ሸወደን 4 ከዓኒ መጀመርያ ምስ ወኪል ናይ መንግስቲ ፖርቱጋል ማለት ኮይና ግን ሕጂ ኣብቲ ናይ ኤውሮጳ ሕብረት ካ እንታይ ትሰርሕ ዘላሳ ናይ ብምሉእ ቀርኒ ኣፍሪካ ተፀዋዒት እያ ዘላ ማለት እዩ ስለዚ እዚኣ ጓል ፖርቱጋል ዝኾነት ኣባል ፓርላማ ምስኣ ከዓ ነዊሕ ዝርብ ጌርና ብድሕሪኡ ካብኣ ቀፂልና ማለት እዩ ኩሉ ግዜ ኣብ ዕለት 10 እየ ዝብል ዘለኹ ብእኩብ ከዓኒ ካብ ጀርመን ካብ ስዊድን ካብ ፖርቱጋል ካብ ፍራንስ ዝተዋፅኣ ኣባላት ፓርላማ ከዓኒ ብእኩብ ረኪብና ማለት ብእኩብ ከዓ ብሓባር ንሕና ምስኣን ኮይና ከዓኒ ነዊሕ ዘተ ጌርና ማለት ሕጂ ድሓር ብድሕሪኡ ናብ ሰላማዊ ሰልፊ ኣቲና ሰላማዊ ሰልፊ ከዓ ከም ዝረኣኻዮም እንታይ ፅቡቅነት ነይርዎ ሓደ ቶም ኤርትራውያን ብምፅዋር ብዓቕሊ ወዲእና ሰላማዊ ሰልፊ ማለት ኣብኡ ዝነበረ ሰብ ናይ ብሓቂ ከመስግኖ ደሊ ምክንያቱ ንኣሕዋት ኢሉ ስሩሑ ገዲፉ ካብ ጀርመን ዝመፀ ኣሎ ካብ ደንማርክ ዝመፀ ኣሎ ካብ ሸወደን ዝመፀ ኣሎ ካብ ኩሉ ዝመፀ እዚ ኩሉ ዝመፀ ሰብዚ ስሩሑ ገዲፉ ገንዘቡ ጥፊኡ ኩሉ ዋኒን ጠንጢን ይመት ንስለ ድምፂ ንስለ ኣሕዋቱማ ኢሉ ማለት ኣብኡ ከዓኒ መፂኡ ብስነ ስርዓት ብምክብባር ብምፅውዋር ከዓኒ 2 ሰዓት ዝኣክል ድምፁ ኣሕሊፉ እዚ ቁር ፍሉይ ዝበልዎ ግን ካብቲ ናይ ካልእ ቅድሚ ሕጂ ሰላማዊ ሰልፊ ተነይሩ መሲልካ ኣብኡ ኤርትራውያን ጥራሕ ኣይኮና ነርና ኣብኡ ደቂ ፖርቱጋል ነይሮም ደቂ ፍራንስ ነይሮም ደቂ ጀርመን ነይሮም ተቃለሲ መዓት እዮም ነይሮም ብኩሉ ቋንቋታት ከዓኒ ክመሓላለፍ ይውዕል ትፍልይ ዝገብሩ ሕጂ ቲም እትሕዋት ምስቶም ካልኦት ንዓይ ሞር እንታይ ሂብኒ ማለት ሞራል ሂብኒ ተስፋ ሂብኒ ድምፅና ውሕድ ኮይኑስ ብትግርኛ ጥራሕ ወይ ኣብ መንጎቶም ትግርኛ ጥራሕ ዝዛረቡ ኣይነበረን ምስቶም ካልኦት እውን ተሓዊሱ ብሓባር እንታይ የጋጥም ኣሎ ኩሉ ብኩሉ ቋንቋ ማለት እዩ ብክልተ ቋንቋ እናተርጎምና ከነመሓላልፎ ውዕልና ማለት ብድሕሪኡ ናብቲ ወቲ ዝርዝር ሕጂ ቦትኡ ኮይኑ እቲ ምስጋኑ ናብ ቦትኡ ኮይኑ እቲ ውፅኢት እንታይ ተረኺቡ ናብ ዝብል ክንሰግር እሞ ብቐጥታ ናብቲ ኢትዮጵያ ዘሎ ኩነታት ክንሰግር እቲ ኩሉ ዝገበርኩሞ ፅሑፋት ዝገበርኩሞ ሰላማዊ ሰልፍን ካልእ ጎስጎሳትን እንታይ ውፅኢት ኣምፅኡ ኣብ ባይታ ከመይ ትግምግሞ እንታይ ኣሎ ዝረአ ጭቡጥ ባይታ ዝተለወጠ ኤግዛክትሊ ሕጂ እሱ እንታይ እዩ ንምንታይ እቲ ዝርዝር ዝገልፅ ዘለኹ መሲልካ ምክንያቱ እቲ ሰብ ኩሉ እቲ ትኸዶ መስርሕ ክርድኦ ኣለዎ ምክንያቱ ሰላማዊ ሰልፊ ጥራሕ ማለት ከምዚ ሆይልካ ሓፂር ገለ ነገር ጌርካ ገለ ትምለስ ገለ መስሎ ግን ነዊሕ እቲ መስርሕ ማለት እዩ ብድሕሪ እውን ካልኣይ ግዜ ናብቲ ፓርላማ ተመሊስና ምስቲ ኮሚሽን ተዛሪብና ንፅባሓይቱ ከዓኒ ምስ ዩኤንኤችሲኣር ዓርቢ ንፅባሓይቱ ከዓኒ ምስ ዩኤንኤችሲኣር ነዊሕ ርክብ ጌርና ማለት እዩ ሕጂ እንታይ ንሕና ብዚኦም ነዚኦም እንታይና ማሓፂናዮም እቲ ሓደጋ ጠጦ ከብሎ ከመይ ገይሮም ጠጦ ከብሎ ብብሎም ቶም ዝረኸብናዮም ኣካላት መጀመርያ ክረኸቡ ምክንያቱ ትናትና ሓበሬታ ኣኪቦም ኣለዎ ተረኺቦም ወረቐቶም ኣዳልዮም ትሙሉእ ዝሃብናዮ ሓበሬታ ፀብፂቦም ነቲ ዓብይ ባይቶ ከቅርብዎ ማለት እዩ እቲ ዓብይ ባይቶ ከዓኒ ብዓብዩ ማለት እዩ ኢትዮጵያ ርክብ ኣለዎ ሕብረት ኤውሮጳ ርክብ ኣለዎ መጠን ዘይብሉ ገንዘብ ዝስልዕ ዓብ ፀቕጢ ክገብር ይኽእል እዩ እዚ እሱ እቲ መልእኽትና ነይሩ ነዞም መንግስታት እዚአን ፀቕጢ ክገብረለን ማለት እዩ ኦኬ እቲ ዝመፀ ፊድባክ እንታይ ንሕና እቲ ምስራሕ ክንቁፅሎ ኢና ንስኹም ጠጠው ኣይትበሉ ቀፀለ ሓበሬታ ሃቡና እዩ ነይሩ ማለት እዩ ሕጂ ቁርብትለይ ናይ ሊብያ ከም ዝረኣኻዮ ዝነበረ ዲዛስተር ዝነበረ ብሓፈሻ ግፋ መጠን ዘይብሉ ቁሩብ ቀኒሱ ማለት
ቁሩብ ቀኒሱ እዚ ቁሩብ ከም ትንፋስ ተሓስቦ ማለት እዩ ናይ ኢትዮጵያ ጉዳይ ግን ኣጋጣሚ ኮይኑ ከም ዝትሪኦ ሕጂ እውን ናብኡ ክንምለስ ኢና ኣብ ቀረባ ግዜ እውን ብዙሓት ኤርትራውያን ናብ ኢትዮጵያ ናብ ኤርትራ መሊሶም ኣለዉ ስለዚ ክሳብ ሕጂ እቲ መንግስቲ ምላሽ ኣሃበን ዘሎ ማለት ቀፃሊ እቲ ናብኣ ቅድሚ ትጋርካ ሕጂ ብሕቶ መልክዕ ክነማእዝናታ ዛዕባ መጀመርታ መዓስ እዩ ጀሚሩ እዚ እቲ ምእሳር ነውሕ ዝበለ ግዜ ክካየድ ከም ዝፀንሐ ጉህሉ ስኻውን ትገልፅ ነርካ ብዝተፈላለየ ዜናታት እውን ክግለፅ ፀኒሑ እዩ ዘናይ ሕጂ ኣብ ክልተ መዓልቲ ዘጓነፈት ምምላስ ኤርትራውያን ግን ከመይ መሰረታ እንታይ መበገሲኣ እንታይ ክኾነ ክእልቲ ምክንያት ብዝበፃሕካዮ ክሳብ ሕጂ ብዝኣከብካዮ ሓበሬታ ንገረኒ هو እቲ ምክንያት እንታይ መሲልካ እቲ ኩነታት ኤርትራውያን ስደተኛታት ኣብ ኢትዮጵያ ካብ ዝበላሾ ንውሕ ዝበለ ግዜ እዩ ገይሩ ልክዕ ኣብቲ ኩናት ግዜ ማለት እዩ እተን ዝነበራ 4 ማዓስከራት ታርጌት እየን ኮይነን ካብ መጀመርያ ዓንየን እየን ማለት እዩ ሕጂ ኣብኡ ቀሊል ዘይኮነ ስደተኛ ይጠፍ እዩ እቶም ተዋጋእቲ ሓይልታት ቀሊል ዘይኮነ መጠን ዘይብሉ ሰብ ይጠፍ እዩ በቲ ትበል ማለት እዩ ገሊኡኻ ናብ ዓዲ ኣምሓራ ክኸይድ ከዓኒ ኣብ መንጎ ዝጠፍአኻ መዓት እዩ ዘሎ ኣብ ዳባት ኣብ ዝትሪኦ ዘለካ ናይ ማዓስከር ናይ ዓዲ ኣምሓራ ሕጂ ዘለዎ እውን ፀጥቶም ውሑስ ኣይኮነን ኣብ 2024 ጥራሕ ክንደይ ሰባት እዮም 9 ሰባት ልዕልዩ ዝኾኑ ሰባት እዮም መይቶም ማለት እዩ ኣብዚ ብጥይት ጥራሕ እቶም ዕጡቃት ብምጭዋይ ብገንታት ኣብቲ ማዓስከር ውሽጢ ጥራሕ እዚ እቲ ኩነታት ብጣዕሚ ተበላሽ ማለት ካብኡ ብድሕሪኡ ዩኤንኤችሲአር ኣብቲ ዓዲ ምዝገባ ጠጠው ኣቢሉ ፀኒሑ ምስ ኣራ ተዋሂዱ እቲ ምዝገባ ጠጠው ዘብሎ ነይሩ እቲ ምዝገባ ጠጠው ኣቢሉ ፀኒሑ ሕጂ ጠጠው ኣቢሉ እንተፀኒሑ እቲ ኣብኡ ዘሎ ስደተኛ እንታይ ማለት እዩ ብዘይ ወረቐት ነዊሕ ዓመት ዝነብር ዘሎ ስደተኛ ማለት እዩ ብዘይ ወረቐት ዝነብር ኣሎ እንተኢልና እንታይ ማለት እዩ ዝኾነ ዓይነት ኣገልግሎት የብሉን ማለት እዩ ናይ ትምህርቲ ኣገልግሎት የብሉን ናይ ባንኪ ኣገልግሎት የብሉን ዝኾነ ዓይነት ስልጠና ክገብር ኣገልግሎት የብሉን ናይ ትምህርቲ ኣገልግሎት የብሉን ካብቲ ዓዲ ብሕጋዊ ኣገባብ ንክወፅእ እውን ኣገልግሎት ኣይክረክብን ማለት ስለዚ እቲ ጉዳይ ወሳኒ ዝኾነ ሂወት ናይ ጥዕና ከማን ኣብ ሕቶ ኣትሎ ማለት እዩ ኤግዛክትሊ ናይ ሕቶ ናይ ጥዕኑ ምልክት ሕቶ እውን ኣብ ናይ ጥዕኑ ኩነታት እውን ኣብ ምልክት ሕቶ ይኣትሎ ማለት ነዚ ኮይኑ ይፀኒሑ ማለት ኦኬ ሕጂ ብኸመይ ዳኣሉ ክመሓደር ፀኒሑ ተልካኒ ብብልሽውና መብዛሕትኡ ሰብ ፌክ ወረቐት ሕዝ ወይ ድማ ነቲ ናይ በዓል ዩኤንኤችሲአር ቀደም ብነፃ ዝወሃብ ነበረ ብ5,000 ብ4,000 የውፅእ ከውፅእ ከሎ ብገንዘብ ገሊኡ ፌክ ኮይኑ ፀንሕ ገሊኡ ከዓ ጥዑይ ኮይኑ ፀንሕ ማለት እዩ ኦኬ እዚ እቲ ብኤርትራ ዝኣቱ ሰብ ከዓኒ ኣብ ትግራይ ከዓ ከምዝረኣኸ ከዓ መሸጣ ደቂ ሰባት ተኸፊቱ ትዶብ ከዓኒ መዓት ሽግር ክረኽቦ ፀኒሑ ማለት እዩ ይቕፅል ኣሎ ዋላ ዝግል እዩ ይቕፅል ኣሎ ስኻ ኣብ ዶባት ናይ ትግራይ ናይ ኤርትራን $1,000 ከፍ ኢሎም ናብ ኣዲስ ኣበባ ኣትዮም ወረቐት ስለ ዘይብሎም እንደገና ተኣሲሮም ከዓ ይምለሱ ኣለዉ ይእሰሩ ኣለዉ ማለት ይመስለኒ ዘረባ ዝተቐተለ እውን ኣሎ ክገርመካ በቶም ኩሎም ብሉ ዝተቆተሉ ቅድሚ ሕጂ 3 ዝተቆተሉ ዝበልናዮም መንእስያት ኣብ ትግራይ 4,000 ከፍ ኢሎም ዝመፁ እዮም ነይሮም እዚ ናይ መወዳእታ ዝተቐትለ ሚካኤል ዝበሃል ከዓ ዝሓውና ንሱ ኣብ ትግራይ ምስ ሓወይ ፕሮፕር ምስ ሓወይ ተዓፅዩ ነይሩ ትግራይ $5,000 ከፍ ኢሉ ከዓ ኣዲስ ኣበባ እዩ ኣዲስ ኣበባ እቶም ፖሊስ ቀሪቦሞ መንቀሳቐሲ ሓትዎ ቀሪቦም መንቀሳቐሲ ስለ ዘይነበሮ ክሃድም ኣብ ኣፍ ገዝኡ ጥይት ቀቲሎም ጥይት ተኪሶም ምስ ቀተልዎ ሓፍቱ ተኽሲ ሰሚዓ ምስ ወፀት እዩ መሬት ተዘርጊሑ ፀኒሑ ማለት እቲ ሓደ ተወጊኡ እቲ ሓደ ከዓ ተዘርጊሑ ፀዊሑ ነይሩ ማለት ሕጂ እሱ ኣብ ትግራይ ካብትን ናብትን ተዓዲዩ ከፍ ኢሉ ኣዲስ ኣበባ እግሩ ከይኣተወ እዩ ብጥይት ተረሽኑ ማለት ሕጂ ንምንታይ ግን ኣብቲ መርሸንቲ በፂሑ እዩ ዝዘረባ በርከቲ ቀደም ሰብ ኣይፈርሕን ነይሩ ኣይርዕድኒ ነይሩ ምክንያቱ ወረቐት ነይርዎ ነቲ ፖሊስ እውን ሕጋዊ ዝኾነ ናይ ዩኤን ወረቐት ኣሪእዎ ብሰላም ይኸይድ ነይሩ ማለት ሕጂ ግን እቲ መንግስቲ ወረቐት ከም ዘይብሉ እቲ ስደተኛ ፈልጦ እዩ ወረቐት ከይብሉ ንዝገበረ ከዓ ንሱ እዩ ማለት እዩ ሕጂ በቃ ናብ ኤርትራውያን ብሓበሻ እንድሕር ከይድካ ወረቐት ክትሓቶም የብሎምን ዝብል ኣምር ኣሎ ማለት እዩ ወረቐት የብሎምን ዝብል ኣምር ኦኬ እንታይ ዳሉ ዝግበር ዘሎ ኣብዚ ብፍላይ ኣብዚ 2 ዓመት ማለት እዩ ድሕሪ እቲ ኩናት ዝግ ምባሉ ማለት እዩ እንታይ እዩ እቲ ኩነታት ተልና ግፋ እዩ ጀሚሩ ኣብ ልዕሊ ኤርትራ ግፋ ተጀሚሩ ናበይ የእትውዎ ናብ እስር ቤት የእትውዎ ኣብቲ እስር ቤት እንታይ የጋጥም እቲ ፖሊስ ገንዘብ ለሚዱ ኣሽሓት ከፍ ኢሉ ነቲ ሰብ የውፅእ ገሊኡ ከዓ ከፍ ኢሉ ከፍትነልካ ኢሉ እቲ ሰብ ሸሕዲ ከለኒ ምስ ክፈሎ ዘይውፅዎም ካለው ከውፅኦም ከሉ ቶም ፖሊስ ሕጂ ወረቐት ሂቦም እዮም ዘውፅዎ ዋላስ ነታ ካብ ቤት ማእሰርቲ ንምውፃእ ጥራሕ እዮም ዘውፅኦም ዘለዉ ብዘይ ሕጊ እዮም ዘውፅዎ ሽዑ ወረቐት ይህብዎም ድዮም መንቀሳቐሲ ዋላስ ኣይህብዎምን ዝኾነ ዓይነት ወረቐት ኣይህብዎም እዮም ዝኾነ ዓይነት ወረቐት ኣይህብዎም እዮም እቶም ፖሊስ እንታይ ኢሎም ዘበኾኑ ኣምሊጡ እዮም ዘበኾኑ ስለዚ እቶም ቅድሚ ሕጂ ኣብ ላፍቶ ዝተቆትሉ ኣሕዋትና እውን እንታይ እዮም
ከምሉ ጥኽፉትን እዮም ካብቲ እስር ቤት ንኽሃድሙ እዮም ፈቲኖም ምክንያቱ ወርሒ ዝኣክል ኣብ ንእሽተይ ፀባብ ገዛ ተዓፅዮም 40 ገለ 30 ዝኾኑ ሰባት ዓቕሎም ፀቢብዎም ዝኾነ ናይ ዘለካ ናይ ፍትሒ ድዩ ናይ ኣብ ቤት ፍርዲ ምቕራብ ድዩ ዝኾነ ዓይነት መስርሕ ስለ ዘይጀመሩ ፈሪሖም ክሃድሙ እዮም ኣብ ላፍቶ ተቐቲሎም ማለት እዩ ብድሕሪኡ ዝብለካ ዘሎ ካልኣይ ከዓኒ ኣብ ኣፍ ገዙ ከዓ ተቐቲሉ ማለት እዩ ካልእ ከንታይ ኣጋጢሙ ካብቲ እስር ቤት ማለት ከም ዝብለካ ኣብኡ ብጣዕሚ ብልሽውና እዩ ጀሚሩ ብተዓዲ ሕጂ እቶም ፖሊስ ከም ዝብለካ ገንዘብ ለም ይድባ ስለዚ ገንዘብ ስለዝነበሩ ኢንቴንሽናሊ ኤርትራ ይንገፉ እቲ ገንዘብ ከፍ ኢሎም ከም ዝወፅእ ከዓ ፈልጥዮም እቲ ሰብ ከዓኒ ፍርሕሎ ምክንያቱ ናበይ ከም ዝወስዶ ይፍልጥ እስር ቤት ንባዕሉ ኣብ እስር ቤት ምፅናሕ ሓደገኛ እዩ ካብኡ እውን ናበይ ከም ዝወስዶ ከይፍለጥ ስለቲ ሰብ ከፍ ኢሉ ወፅእ ማለት ስለዚ እቲ ፖሊስ ናይ ብሓቂ ብልሽውና እዩ ጀሚሩ ብተዓዲ ለሚዱ ገንዘብ ማለት እዩ ኦኬ እዚ ኸፍአት ከዓ ብድሕሪኡ ኣብቲ ቤት ማእሰርቲ ካልእ ዝገንፎም ማለት ኣፀያፊ ተግባራት ኣሎ ድዩ እቲ መግቢ ንብሩ ረኽቡ ድዮም ድሕሪ ሓይሞም ክሕክምና ረኽቡ ድዮም እቲ ናይ ጠበቃት ነግረን ኣለካ ግን ንመግቢ ዝምልከት ንካልእ ኣፀያፊ ዝኾነ ምድሆታት ወይ ፈተነታት ከይቃልዑ ድዮም ካብታት ከመይ እዩ ዘሎ ናቶም ሂወት ኣብቲ ቤት ማእሰርቲ ከመይ እዮም ዝሓልፍዎ ያ እቲ ቤት ማእሰርቲ ብጣዕሚ ሕማቕ እዩ ፀቢብን ስርሑ እቲ ፅሬቱ ዘይተሓለወን እዩ እቶም ፖሊስ ኣብቲ ልዕሊ ስደተኛ ከምዚ እቶም ዝወፁ ከም ዝነገሩ ማለት እዩ በቃ ፅልእ ኣለዎም ኣይዶ ነው ከምንታይ መፅኡ ስነ እምራዊ ፅልእ ኣለዎም ይብሉካ ማለት ሕጂ ማህረምቲ ከዓ ኣሎ ዝኾነ ዓይነት ድሕሪ በቃ ዝኾነ ዓይነት ወዲሰብ ብሻለካ ዝኾነ ድሕሪ ክሳብ ገይሩ ማህረምቲ ኣሎ ይሃርሞም እዮም ጎርፎም እዮም ልዕሊ ኩሉ ከዓ ከም ዝብለካ እቲ ርስሓት ኣሎ ጥሜት ኣሎ እቲ ስትረስ ካሎ እቲ ጭንቀት ዝበሃል ማለት እዩ ካብኡ ከም ተዓዘብናዮ እውን ንኤርትራ ሳልሰይ ግዜ ሕጂ ሰይዶም ኣሎ ማለት እዩ ሳልሰይ ግዜ ኣብቲ ወርሒ 6 ሰዲዶም ኣብ ወርሒ 12 ሰዲዶም ሕጂ ከዓኒ ኣብ ወርሒ 4 መወዳእታ ከዓ ሰይዶም ማለት እዩ ሕጂ ሰይዶም ነይሮም ብዓስር ገይሮም እወ ዓም ሰለስተ እዚኣ ሰለስተ ግዜ ሰዱ ዘሎ ማለት ሕጂ እቲ ምስዳድ ማለት እዩ ዝረኣኻዮ ሰዲዶ ኣውቶቡሳት መብዛሕትኡ ብለይቲ እዩ ብፍላይ ካብ ኣዲስ ኣበባ ክወፁ ከለዉ ብለይቲ እዮም ዘውፅዎም ዓሰብ የእትዮም ክንዲ ዝኣክል ስደተኛ መሊስና ኣለና ናብዚ መንግስቲ ኣረኪብና ኣላሎም ወላ ሓንቲ ቃል ይውፁ ምስተሓተቱ ብኣንፃሩ እንታይ እዮም ተሓቲቶም ምስተሓተቱ ማለት እዩ ክንዲዚ ኤርትራውያን ስደተኛታት መሊስኩም ኣለኹም ብፍላይ ገሊኦም ወረቀት ዘለዎም ዝተባሃሉ ኖ ንዕና ዝኾነ ዓይነት ኤርትራዊ ብግዴታ ኤርትራ ዝመለስናዮ የለን ኢሎም ኣልዮም ኢሎም ማለት መዓስ እዮም ተሓቲቶም ሕጂ መን ሓቲቶም መዓስ እዮም ተሓቲቶም መዓስ እዮም መሊሶም ንመን እዮም መሊሶም ብሉ ኣብቲ ግዜ እቲ ብፍላይ ኣብዛ ናይ መወዳእታ ማለት እዩ ብፍላይ ኣብዛ ናይ መወዳእታ ምስ ሰደዱ ኣምነስቲ ኢንተርናሽናል ሓቲቶሞ ኣይ መለስናን ኢሎም ዩኤንኤችሲኣር ሓቲቶዎም ኣይ መለስናን ናትና ዜጋታት መሊስኩም ማለት ናትና ምዝጉባት መሊስኩም ኣለኹም ምስ በሎም ኣይ መለስናን ኢሎም ኣብ ቪኦኤ እውን ብማስ ሜድያ እውን ድኮይና ማለት እዩ ናይ ሜድያታት እውን ምስ ሓተቶም ምሳቶም ኣይመለስናን ኢሎም መሊሶም ማለት እዩ ሕጂ እዚ ሓደገኛ ዝገብሮ ከዓ እዚ ክንዲ ዝኣክል ወዲሰብ ኣባሪርካ ኣይመለስናን ምባል ብጣዕሚ እንታይ ዓይነት ስራሕ ስራሕ ኣሎ ማለት እዩ ሓላፍነታዊ ዝጎደሎ መንግስቲ ክንስኻሲ ከመይ ኮንካ ተቐርብ ኣለካ ማለት እዩ ሓላፍነታዊ ዝጎደሎ ስራሕ ማለት ብኤርትራ ከዓኒ ክንዲ ሰብ መፅኦምን ኣለዎ ኢሉ ከዓ ኣይተነገረን ናብ ኤርትራ ክንመፅኦ ናብ ዓብዪ ዛዕባና እውን ስለዝኾነ ብወገን ኢትዮጵያ ግን ክንወዲ መጀመርታ ሕጂ 200 ሰባት 3 ግዜ መሊሶም ትብለኒ ኣለካ ቁጥሮም ዝበዝሕ 200 ገለን እዩ ሕጂ በቲ ዝሃብና ካብተን እስር ቤታት ክነቅርብ ዝርዝረልካ ማለት ኣለዎ ብዙሕ እዩ ሕጂ ብፍላይ ናይዚኦም ምስ ወፃና ካብ ካልእ ካብዚ እስር ቤት ሓደ ካብዚ እስር ቤት ሰለስተ ካብዚ እስር ቤታት ቁፅሪ የብሉን ምክንያቱ ፖሊስ ጣብያታት ስለዝኾነ ንኣሽቱ ፖሊስ ጣብያ እውን ስለዝኾነ ቆፂርካ ይትውድኦን ኢኻ ነናይ ከባቢኡ ስለዝኾነ ብዙሕ ክኸውን ብጣዕሚ ገለ ካብቲ ንምጥቃስ ካብተን ዓበይቲ ግን ካብ ኣያት ፖሊስ ጣብያ 46 ሰባት ከም ዝመለሱ ካብ ጨፌ ፖሊስ ጣብያ 30 ሰባት ከም ዝመለሱ ኣንበሳ ጋራጅ ዝበሃል እዚ ዕብይ ዝበለ ብዙሓት ፍሩዳት ዝተሓዝሉ ከምዚ ናይ ሰንበል ዓብዪ እስር ቤት 120 ሰባት ከም ዝመለሱ ላፍቶ ፖሊስ ጣብያ እዞም ቅድሚ ሕጂ ዝበልኩ ኣሕዋትና ሰለስተ ዝተረሸንሉ ቦታ 20 ከም ዝተመለሱ ጆሞ ሚካኤል 15 ሃና ማርያ ፖሊስ ጣብያ ከዓ 15 እዚኦም እቶም ጉዱሳት ኣሕዋትና ኣብቲ ግዜ እቶም እንዳተመላለሱ ዝረኽቦም ዝነበሩ ዝሰደድዎ ህፁፅ ሓበሬታ እዩ ማለት እዩ ሕጂ እቲ ሓልፋፍ ገምጋም ኢና ናብኡ ተሰዲዱ ዝብሉ ዘለዎ ሕጂ እዚኣቶም ይወስዱና ኣለዉ ንክእል ዓፋር ምስ በሉ
ሓንሳብ ከዓ ንቤተሰብ ከዓ እንታይ ኢሎም ሓሰብ ብጨታ ኣለና ኢሎም ዝደወሉ ብድሕሪ ዳሃይ ዝበሃል የለን እዋ ሕጂ ካብ ኢትዮጵያ ግን ካብ ቤት ማእሰርቲ ከውፅኦም ከለዉ ነቶም ተኣሲሮም ዘለዉ ንብምልኦም ድዮም ዘውፅዎም ዘለዉ ኣብታ ቤት ማእሰርቲ ዝነበሩ ብምልኦም ኤርትራውያን እዮም ወፂኦም ዝሰድዎም ዘለዉ ገለ ካብኦም ድዮም ንኸመዮም ዝመርፅዎም እንታይ ስለ ዝኾኑ እዮም ነቶም ዝወስድዎም ዘለዉ ዝወስድዎም ማለት ኩሎም እስራት ዝወስድዎም እንድሕር ኣለዉ ኮይኖም ኣሽሓት እስራት እዮም ዘለዉ በቲ ዘለና ሓበሬታ ግን ዝተወሰነ ኣማኢት እዮም ዝመልሱ ዘለዉ እሞ ስለምንታይ እዮም ዝተወሰነ ኣማኢት ዝወስዱ ዘለዉ ወይ ንምንታይ የገድፍዎምን ወይ ከዓ ስለምንታይ እዮም ዩኤንኤችሲአር ክሓቶም ከሎ ከዓ ኣይመለስናን ዝብሉ ዘለዉ ከመይቲ ናቶም ኣሰራርሓ ብዘለካ ሓበሬታ ሕጂ እቶም መወዳእታ ኸፃርያ ዝፈቶም ዛ ናይ መወዳእታ ተመሊሶም ዘለዉ ወረቐት ዘይነበረዋ ዘይተመዝገቡ እዮም ዓሸራት ዘይብሎም ኣብ ኢትዮጵያ ሕጂ ሓቲትካ ሎም ዋለሲ ክተራኸበሎም ዘይትኽእል እከለ ዝበሃል ሰብ ወረቐት ዘይሃበኮት መንግስቲ ኢትዮጵያ እምበር ወረቐት ዘይሃበ ካልእ መንግስቲ ኮነ ኣብ ሃገሩ እንተለዉ ኮይኖም ሲ ወረቐት ክህብን ዘይክህብን እቲ መንግስቲ ዝምልከቶ መስለኒ ወረቐት መሃብ ጠጠው ኣቢሎም ክትብለኒ ካ ፅንሒካ ካልኦት ኤርትራውያን ኣብ ዘለዉ ዝሓተትክዎምን ወረቐት መሃብ ጠጠው ካብ ዝብል ነዊሕ ገይሩሎ እዮም ዝብሉ ሕጂ እቲ መንግስቲ ወረቐት እንተዘይሂብዎም ወረቐት የብልኩምን ኢሉ ከዓ እንተኣሲርዎም ዝላግፅ ዶ ይኮነን ኣብዚኣ እታ ገመን ትግበር ዘላ መንግስቲ ኢትዮጵያ ሓንቲ ካብተን ውዕል ስደተኛታት ዝፈረመት ሃገር እያ መብዛሕትኡ ዕቁባ ዝሓትት ስደተኛ ከዓ ብፓስፖርት ብሕጋዊ ኣቱኒ ሃዲም እዩ ዝኣቱ ካብቲ ዝስዕበኒ ኣሎ ሂወት ኣብ ሓደጋ እትወኒ ኣሎ ዝብሎ ኣካል ካብኡ ሃዲሙ ምስ መፀካ ዕቁባትዎ ስለዚ ገበናኛታት ኣይኮኑ እዚኦም ክእሰሩ በዓል ሊብያ ስለዘይፈረማ ወላ ተኣሰሮምን ብሕጊ ከተረኻኸበለ ነፀግመካ እዩ መንግስቲ ኢትዮጵያ ግን ካብቲ ዝኣተዎ ስምምዕ ወፃኢ እዩ ነዞም ሰባት ከም ገበናኛታት ተኣስሮም ዘሎ ከዕቅቦም እዩ ዝግብኦም መርሚሩ ወረቐት ክቦም ዳኣሉ ዝግብኦም ከም ማዓስከር እንድፈፅንሖም ካልል እምበር ኣብዚ ከም ገበነኛታት ዝእሰሩሉ ዝግፍዕሉ ብጥይት ዝርሸንሉ ቦታታት ክሕዞም ኣይግባእን ማለት ስለዚ ኣይምስግቦምን ኣሎ እዚኡ ከቲ ሓደገኛ ዝገብሮ እዞም ሰባት እዚኦም ዋላ ጠፊኦም እናሕቶ ኣካል የለን እናሕቶ ኣካል የለን ንዓይ ኤፍሬም ዝበሃል ሰብ ደሂብኩምን ኢኹም እዮም ክብሉ ተረዲኻኒ ምክንያቱ ኣብ ዝኾነ ዓደት ምዝገባን ስነዳን ስለዘየለ ሰብ ዝመ ስለዚ ንምንታይ እዮም ከምኡ ዝብል ዘለዎ ተልካኒ ምክንያቱ መንግስቲ ኢትዮጵያ እቲ ዝኣተወ ውዕል ናይ 1951 ናይ ጀኔቫ ውዕል ናይ ስደተኛታት ይትግብር የለን ተባሂሉ ብማሕበረሰብ ዓለም ወቀሳን እቲ ተነፅሎን ከይገጥሞ እዩ ብውሽጢ ውሽጢ እዚ ሓደገኛ ዝገብሩ ማለት ሕጂ ሓደ ሓደ ኣሕዋትና ይነቕፉን ንዓይ ሓደ እቲ ዓለም ለኻዊ ሕጊ ኣለዎ ካልኣይ ከዓ እቲ ሕውነት ኣለዎ مش يقولوا زيهم نحواتنا أم تجيب أنا حق اللوي قال لي لهم يوقف سينما مالتي حجي نمتى أنا حواتنا زي بزولهم قور بيتنا عندي أنا زي ما زلوز بدهم حجيس بتاريخ زي هذا سبب استفعل اللي قات أمخ سدد دخيل بتميتك سدد دخيل تفطروا مالت ب ناتشورال يكون على ديزاستر قات يمخ سدد دخيل قال لي دخيل قور بيتك أب حماق جزيز عقبك تو يا خاخات سدد زي تحولنا الزبل كما يتنو أجي بتاريخ بحولنا التاريخ حماق التاريخ يزقبل زلو بحق التاريخ زي سلام كله ساعة بخط 3 عامات كنت 10 شهور من تنسى كنت 20 سنة حدا نكو احواتنا طرح زي كنا سيز فلي بلنا انتبه لي خندي ودغدغ زقبر نيرو من قفتين هاجرات نابتي زخودي ارتراويان الدنيا كاني بخندي كبري بخندي عجبا يمزقبلوا بنيرو كما خم يلندا تبه لمالتي ግን በጣም ኮይኑ ፖለቲካ ምስተበላሸ ከዓ እዚ ውፅኢት ንሪኦ ኣለና ገዳይ ይኾኑ ኣለዉ እቶም ነፃ ዝኾኑ ንፁሓት ኤርትራውያን መንእሰያት ወይ ስደተኛታት ማለት እዩ ሕጂ እዚ ትሕውነት ዘይኮነ ዝጠፍእን ዝውላዕን ዘሎ እቲ ፖለቲካ ኩነታት እዩ ዝፈጥሮ ዘሎ ኢሎም ዝትንትኑ ኣለዉ እሞ በዚኣ ካብ ትግራይ ኢና ናብ ኤርትራ ክንመፅእ ኢና ኣብ ኤርትራ ኣተው እንታይ ይኾኑ ኣለዉ ናበይ ከዱ ኣለዉ ንክንደይ መዓልቲ ንክንደይ ዝኣክል ግዜ ኣብ ቤት ማእሰርቲ ዝፀንሑ ዘለዉ መን እዩ ዝወፅእ ምክንያቱ ገለገለ ሰባት ይወፁ እዮም ቀልጢፎም ዝብል ይስማዕ እሞ كميز برسالة زوجة قلتيفو انتهي زلوا أبي اتراخه وحجتي أنا خمسة أدري زحمان نجرها له شيشاي عد ناسي مريتنا رسنا عد بوتاتنا أبوتاتنا زود قولا استقالوا سلا حجز عد قانا سي مشان لك تأثر تغل كتباسة تغل كتحزن تغل كتسنقل تغل كتب تغل أتليست كنت عديت بلاسي نزغول لك تدب سلكاي تقبع هاي بعللتان جبان تسنيقا إخا دوبك تحسن كقبلوا خان تقبعني يرو مالتي حتى خمسة بزحزن النجار مالتي نو ونات زوم قالوا زي بزحدهم بعد ما أنا أشياء كبزي فلتو أسري بيتات أبزي أدمي أبزي عوام زعوتو أبتشنك تصون حساباتي منو حجي سخاف أسي عدغا
تسفخ أتقبلك تخاف أخفع سبب كله كحال فل السدد كبع ليبيا كبع البلاد زملس كوب زعت له دك نيجيريا دك الصومال دك إثيوبيا دك أي فتن مش بتعمل مخانة أبيض كان عدم بلوس أو عدم بلوس خلوها بأخبرت بوحسن تقبلوا بعد حجي زي أنا بحكني إيرترايسي ما بحكي حد جزيس وانتهينا أخوي انتهينا بدلنا زبل كستهي سمعت متأكد مرة أم قصة عدنا انتهينا غيرنا يتسب كسب كله انتهينا غيرنا يتمنقسي كسب كله كنا لا تبسي حد جزيس يملا يمتأكد مرة حجي زي تا قلت تحزن النجار كأني تيرترا ونتم إسر نتتخابيل كان أبو تدرنا وسر نتتخابيل كابو كنا تلون أبو كنا مسر تقبلوه زي حزنني قبول يقبون مالتي لذي تم كلهم كان حجيس تأسروا استمولسوا كبعل مالتا تم نايك قدامات نبي ماتيم نام نخرة ماتيم كاب دوبات ليبيا استمولسوا نيرم كتشنا عشر تحمش عشر شعاتن أب عدر سر إسر بيتهم ماسيم ببتر سن كيلوم دسون كل فلت ماني كاب ليبيا استمولسوا سي أب عدر سر دسون كل زلمو موسو سبات فل كاب دوب استمولسوا كاب ليبيا بلاك كاب ليبيا تمليسوم سي داغماي كاب تግራይ ኣትዮም ኣብ ትግራይ ዝሞቱ ትፈልጥ ኣብዚ ኩናት ኣብቲ ዝነበረ ኩነታት ስደተኛታት የብልዮም ዝረኽቡን ዝነበሩ እየ ዝብለካ ዘሎ መብዛሕትኡ ዝተመለሰ ብለካ ሎ ዳርጋ ኩሉ ሲ ተስፋ ይብሉን ብእስሪ ቤት እዮም ከዓ ዝቕበሉ ማለት እዩ ናይዞም ናይ መወዳእታ ዝተመልሱ ክንዛረብ ንግደፎ ናይ ቅድሚ እዩ ሰብነና እቲ ታሪክ ክዕለካ ክእል ናይዞም ናይ መወዳእታ ብዓሰብ ዝተመለሱ እሞ መንግስቲ ኢትዮጵያ እውን ዝኸሓዶም እንታይ ኣጋጢሞዎም تخيلهم كلهم عصب ناب اسر بيتهم اتي كاو حدا عدلنياتا دينا نبلوم ولا قال مس منقس قال صنحهم ناي تعسادي ناي كالخل قال ملتات نسوم نعدا بيت تسانغيرو توم مشاكين كاني نشد شو حز اكل ابو حيال هارون سباي رقمهم بيت سباي بصحوا مع عصب تاثير كاب صلمات ادي سبات صلمات عصب كعد تقبلوا او احد هارون بلعوا مالهم تاع حج بيت ما صرت له خاطر بلاد زل هاي وصل اكزاكتلي كسب حجي ابيت ما اسرتي مزلو بت زمصن بت زخبكو حبرتك بيتسب مالتي تم بيتسب مال حجي زلك حبر حجي قال انت يبحال يو سليا سلسدد من ኢትዮጵያ بوام غيروم سوام غيرو يمرمروا يم تمرمروا يم زفتح زبل وري وصي بقال شنخ كا كلب صلاوي يغبري يبلو مو اسها تكبو زلك حبريتا انتي عمق زبل انت لك انت يم زغبروم زلو سلام تايم كسابندو اوارح ذا اسروم زلو ካብ ኤርትራ እቲ ኣዝሸጋሪ ነገር ሓበርቲ ክትረክብ ኣፀጋሚ እዩ ካብቶም ኣነ ዝረኸብኩም ቤተሰብ ግን መሻኪን ኣይኮነን ስላሲ መዓንታ ዘይቆፀሮ ውዕሉት ኣብ ወል ሓደ ዘይነበረ እዮም እቶም ዝረኽቦም ዘለኹ ኣነ ኣብ ዓዲ ኣበይቱ ዘለዉ ይኹኑ ኣብ ዓሰብ ዘለዉ ይኹኑ ኣብ ወል ሓደ سليها يقول ونعوم نمونج تمرمير نمزي حد ما حد تتراجع تتقبل أنا ترى تزرع أنا ونعوم نمونج على يكون كنت جن بس إثيوبيا أنا بيترا كم عينت كم كندوم عند مزل لو نعوم مسلوس الله يسدد يوبك يسدد يوم أبي أتراس أني حمز اللوز حتى تزل لوز زبل ورا تبرر ورا سل زل لو إمبر تم سبات أي مالتنا أنا بحطه تيها هو حقها تردين وحجي أنت منجستي نتسب نفرد سريزي يقرب سدروخ بتصح سلا زي فكد حقاو مسرح سلا زي قبر طبقه سلا زي قبرلو زغون عندت مغنيات هبي نتسب يعقبسو ببعد سالو سري قال زبال حبريتا غيرو نتسب كم سلا زغوني كم سلا زغوني يندابله يعقبسو مالتي ننات مغنيات نهاب مالتي تكون عقين تا يخون زغبو كسرا يغبو هذا غمنيات يكون دك هاغرم دك زغا كم كلاكات نفسكم طبقه قصر غبو حراب سليار تطيرو ابيت فرقون يحتوتو نص زخونه ቤት ፍርድ ኻኒ ኣጻሪዩ ፍርዶም ሁዎ ግብንያታት ዲዮም ስልያ ዲዮም ኣይኮኑም የጻሪዩ ማለት እዚ ግን ዝኾነ ዓይነት ከምዚ ሕጋዊ መስርሕ ከይሰርሐ ንሰብ ከምዚ ከይከውን እንዳበልካ ምውንጃል ቀዳማይ ትሕጊ ተጣሒሱ ዘሎ ትሕጊ ጥሒስዎ ዘሎ እሱ እዩ ማለት እዩ ስርዓት ናይ ተዓዲ ማለት ስለዚ እዞም ኣነ ዝብለካ ዘለኹ ዝረኸብኩም ቤተሰብ ዝዛረብኩም ከዓኒ ናቶም ጉዳይ ኣብ ሓንቲ ወርሒ ክተፃርዮ ትኽእል ንኣሽቶ ቆልዑት ክሳብ ክንዱ እሲ مرمار خوانكا وي أتراتيري كا قد جزء زوسر سأكون المالتي نبي حق إن حدا مايس أتراتيري كيوم وي بساقي إخا وي بفتح وي أيكون ده تسبب سد اللقاء يترى كحال فل اللي يمر معك سيل كبل كمتات أيكون أنت لدي حديثي إذا حجي استمع عند أتيم زلو خنتها لك أبزع وهم حبريتها من تأتي مالو تايبهلو له تهلو ناتو منتات
ንሳቶም መንግስቲ ኢትዮጵያ እታ ስርሒት ኣብ ሓፀር ግዜ እዩ ገይርዋ እዚ በርቃዊ መጥቃዕቲ ዝብሎ ከምኡ ኣብ ሓንቲ ለይቲ ጣዕጣዕጣዕ ኣቢል ኣኪቦም ካብ ኩለን እስር ቤታት ብለይቲ ከዓ ኣውፅኦም ብሓንቲ ለይቲ ማለት እዩ ይእክቡና ኣለዉ ኢሎም ፅንሕ ኢሎም ከዓ ይወስዱና ኣለዉ ኢሎም ፅንሕ ኢሎም ከዓ ናይ ዓሰብ በፂሕታ ኢሎም ሓደ ሓደ ደው ኢሎም ማለት እዩ እቶም ዝነገሩና ማለት እዩ ብድሕሪ እንታይ ዝበሃል እዩ ሕጂ ኣብ ዝመፅእ መዓልትታት እንታይ ካበይ ሓበሬታ ክወፅእ ከመይ ክወፅእ ምዕባለ ቀሲልና ክርአና ካብ ሕጂ ግን ኣቲና ምስ በሉና ብድሕሪኡ ኣቲና ኢሎም ቤተሰብ ምስ ደወሉ ሓደ ክልተ ኩሎም እውን ኣይኮኑ ኩሎም ዕድል ኣይረኸቡን ሕጂ ገሊኡ ሰብ ብዙሕ ተሻቂሉ ኣሎ ምክንያቱ ዳሃይ ዝበሃል ይረኽቡ ኣይደውሉ ሓደ ሓደ እዎ ግን ብዙሓት ቃ ዘይደውሉ ዝጨነቁ ኣለዉ ሕጂ ማይሲ ግርመካ እዩ ክልተ መንግስትታት ተቐባቢሎም ሎምሲ ዳሃይ ኣብ ዘይብሎም ደረጃ ኣለዎት ኩነታት ማለት እዩ ሕጂ መንግስቲ ኢትዮጵያ ተኾነ ክንዲ ስደተኛታት መሊሰ ክብል ግቦ ናይ ኤርትራ መንግስቲ ተኾነ እውን ክንዲ ደቂ ዓድና ተመሊሶም ኣለዉ ኢሉ ፀብፃብ ክብል ይኽእል እዚ እዩ እቲ ናይ ብሓቂ ግቦ እቲ መንግስቲ ናይ ኤርትራ ክሓትት ኮይ ዝግብኦ ዜጋታት ክቕበሎም ጥራሕ ዘይኮነ ስለምንታይ ብዘይገባብ ትሰዶም ኣለካ እንድሕር ካብዚ ስደተኛታት ኮይኖም ከይዶም ስለምንታይ መዝገባ ይትቦምን ስለምንታይ ፍሉጣት ስደተኛታት ኣይኮኑን ስለምንታይ ከ ብዘይገባብ ተኣስሮምን ትሰጎምን ኣለካ ኢሉ ክሓትት ዝግብኦ ኮ ኤርትራ ዘሎ መንግስቲ እዩ ምስ ተቐበለ ኣይኮነን ድከኣስሮም ስለምንታይ መንግስቲ ኢትዮጵያ ዘይሕጋዊ ስራሕ ዝሰርሕ ኣለካ ኢሉ ክሓትት ዝግብኦ ንሱ እዩ ንስኻ ከም ውልቀ ሰብ ኮንካ ከማ ክትሓትት ዝግብአካ ዋላካ ኦፍኮርስ ሰብኣዊ መሰላት ዝስማዓካ ሰብ ኮይንካ እንተሓተትካ ቀዳምነት መንግስቲ ክሓትት ዝግብኦ ኣብ ዝኾነ ሃገር ናይ ዘለዎ ዜጋታቱ ክሓትት ዝግብኦ ቀዳማይት መንግስቲ ናይቲ ሃገር እዩ ግን ምስ መፁ እውን ይኣስር እዩ ዘሎ ይትረፍ ዶ ክሓትት ማለት እዩ ግዜ እቲ ግርምቢጥ ናይ ዘለና ኩነታት ምዃኑ እውን ጉቡድ እናኾነ ይኸይድ ኣሎ ማለት እዩ ንሱ እዩ ዘሎ እሱ እቲ ኣነ እውን ኩሉ ግዜ ዝሓዝነኒ ማለት ዋና ምስኣነ ኢኻ ዋና ማለት ክትከውን ትግደን ማለት እዩ ሕጂ እዚ ህዝቢ እዚ በቃ ስድራ ቤት ይርበሽ ኣሎ ይጭነቕ ኣሎ እቶም መንእስያት ከዓኒ ኣብ ፍቕዱ ይሳቂሉ ኣብ ኢትዮጵያ ሓታት ዘይብሉ መንግስቲ ይኣስሮም ብግቦ የውፆም ይቆትሎም ኩሉ ዓይነት ግፍዒ ይወርደሉ ኣብ ኤርትራ ተቐቢሉ ይኣስሮም ናብ ታዕሊም ወስዶም ናብ ኩናት ወስዶም ናብ ድሌተ ዳሃይ እውን ኣይረኽቡን ኣይብፅሑን ማለት ስለዚ እዚ እዩ ናይ ግድን እቲ ሰብ ኩሉ እንታይ ዝብል እቶም ፅጉማት ንሕና ነንሕድናሲ ተዋሂድና በዓልና ድምፂ ንኹና ንሕድና ማለት ሕጂ እዚ ሱቕ ኢና ክንብል ዘለና ኣብ ዓለም ሲ ብዙሓት ኢና ዘለና ኤርትራ ሕጂ እዞም ኣሕዋትና እዚኦም ኣበይ ከም ዘለዉ ዳሃዮም ግን ሓትት ዝግበር ዘሎ መንግስቲ ኢትዮጵያ ዝገብሮ ዘሎ ዘይሕጋዊ ማእሰርትን ኣብ ገሊኦም ኣብ ዝፍለጥን ኣብ ዘይፍለጥን እስር ቤታት ኣለዉ ስለዚ እዚ እውን ህፁፅ ምላሽ ክቦ እቶም ኣሲርዎም ዘሎ ደቂ ከምቲ ሕጋዊ ኣገባብ ናይ ሓደ እሱር ክመላእ ኣሎ ማለት እዩ ክፈትሖም ክነብሩ ክገድፎም ማለት እዩ ነቶም ሞይቶም ዘለዎ እውን ተሓታትነት ክህሉ እሲ ንጎም ንታሪክ እኮ ወላ ሰላም ክኾን ወላ ካልእ እኮ ወለዱ እኮ ማውታ ደቆም እኮ ደልዮም ፍትሕ ደልዮም መንቀትሎም እኮ ሞት የደቅስ ስለዚ ኤምባሲታት ሓደ ዜገን ተተበዲሉ ኤምባሲታት ዝዓፅዋ ብዛዕባ ዜጋታትን ዝግደስ ሃገር 3-4 ኣብ ኤርትራ ተረሽኖም ኣብ ኢትዮጵያ ተረሽኖም ኤርትራውያን ተሓተተሎም እኳን የለን ማለት ፅባሕ ንጎ ግን ሓትት ኢና ብዛዕባ እዚኦምን ማለት እዩ መንቀትልዎም ታይቃትልኦም ማለት ስለዚ እዚ ሙሉእ ዓለም ዘሎ ኤርትራዊ እንታይ ዝብል ሕጂ እዚ ነገር ንዘረብ ዝስማዕ ኣሎ ዝረብ ኣሎ ክንዲ ዝኾኑ ኤርትራውያን ናበይ ከም ዝተወሰዱ ዘይፍለጠሉ ደረጃ ተበፂሑ ኣሎ ስለዚ ኩላትና በብዓቕምና ሰኒድና ብሙሉኦም መንግስታት ናይዚ ዓለም ይኹኑ ብእኩብ ይኹኑ ብተናፀል ዘሎ መንግስታት ፀቕጢ ክንገብር ክንቃለስ ነዚ ህዝቢ ፀግዑ ክንኮኖ በዚ ኣጋጣሚ ብምሉእ ነዚ ኣብ ሙሉእ ዓለም ፋሒሉ ዘሎ እሞ ከዓኒ ዕድለኛ ኮይኑ ኣብ ሰላም ዓዲ ኣሎ ቀሊል ኣይኮን ኩሉ ሰብ ዝረኽቦ ኣይኮነ ዘለናዮ ሰላማዊ ዓዲ ማለት እዩ ምዕቡል ዓለም ማለት ከምኡ ውን ኣብተን ከስምዓት ዝኽእል ዓዲ ኣብ ፍቕዲ እዩ ዘሎ እዚ ኤርትራ ኣብ ኣሜሪካ ኣሎ ኣብ ኣውስትራልያ ኣብ ኤውሮጳ ኣሎ ኣብ ኩሉ ክስማዕ ዝኽእል ቦታታት ኣሎ ማለት ስለዚ እዚ ዕድላ እዚ ተጠቂምና ድምፂ ንኹኖ ሕጂ ዝፃውዒት እዚ ኣፍኮርስ ይኸይድ ኣሎ ብመንገዲ ራድዮ ኤርና ብኤርትራ ውሽጥን ኣብ ደገን ይስማዕ እዩ ክስማዕ እዩ ብመንገዲ ፅሑፋት ከስኹምና ብዝተመልከቶም ኣካላት በዚ ሕጂ ዘሎ ኩነታት ናይ ኤርትራውያን ኣብ ኢትዮጵያ ትፅሕፉ ኣለኹም ዶ መልእኽቲ ትሕልፉ ኣለኹም ዶ እንታይ ፅሑፍ ኣለና ኣብ ዓዲ ጣልያን ማለት እዩ ኣብ ጋዜጣ ፅባሕ ክወፅ እዩ ኣብ ኣቬኒር ዝብሎ ዕብይ ዝበለ ጋዜጣ ኣብ ሊብያ እውን ኣብዚ ከባቢ ባሕሪ ለንቂኖም ብዙሕ ሓደጋታት ተጋጥም ስለ ዘሎ ናቱ ናይዚ ኢትዮጵያ ዘሎ ምስጓብ ናይ ክልቲኡ ጌርና ፅባሕ ኣብ ዕብይ ዝበለ ጋዜጣ ክወፅ እዩ ብዛ ዓዲ ማለት እዩ እቲ ዶኪመንት ከዓ ንዳልዎ ኣለና እቲ ዝስደድ ዶኪመንት ከም ዝብለካ ናብ ቀይሕ መስቀል ዝስደድ ናብ ዩኤንኤችሲአር ዝስደድ ናብ ኣይኦኤም ዝስደድ ናብ ዩናይትድ ኔሽን ዝስደድ ናብተን ተናፀል መንግስታት ዝስደድ ደብዳቤ ከዓ ይዳሎ ኣሎ ማለት ቁርብ ሕጂ ትምሻለክ ሓደ ግዜስ
ብዙሕ ሓበሬታ ክትእክብ ኣለካ ጭብጥ ዝበለ ሓበሬታ ትር ዝበለ ሓበሬታ ሱለ ቁርብ ሕጂ ኣትሊስት እዚ ተመሊሶም ካብኣቶም ቁርብ ትለይ ድምፂ ሰሚዕና ነራትን ዝኸውን ወይ ካብቶም ስድራ ቤታቶም እውን ወዳግማይ ደው ኢሎም ብልና ነሮም ኣብዚ ዘለዎ ገለ ኢሎም ቁርብ ትለይ ተወሳኺ ሓበሬታ እውን ወሲኾም ድም ዝኾኑ ቁርብ ቀልጢፍና ንወፃና ግን ዶንጊና ኣለና ምክንያቱ እቲ ሓበሬታ ቁርብ ድብዝዝ ዝበለ ኮይኑ ስለ ዘሎ ማለት እዩ ግን እቲ ተበግሶ ግን ቀፃሊ እዩ ዘሎ ምክንያቱ ቀሊል ህዝቢ የብልና ኣብ ኢትዮጵያ ዘሎ ህዝቢ ማለት ተመሊሱ ጥራሕ ዘሎ ዶ ኣይኮነን ኣብቲ ከተማ ዘሎ እውን ከተረብሽ እዩ ዘሎ ምንባር ኣይኮነን ዘለዎ ስለዚ ብቀሊል ቁፅሪ እውን ንዘረብ ስለ ዘለና ኩላትና እዚ ህዝቢ እዚ ኣተኩሮ ክንገብረሉ ምክንያቱ እንድሕር ኣብ ኢትዮጵያ ዘሎ ኣዝዩ ብዙሕ ህዝቢ ተዘናቢሉ ተረቢሹ ኩሉ ፍርቂ ክፋልና ሕብረተሰብና ኣብ ረብሽ ኣሎ ማለት እዩ እዛ ክፀልወና ኢሉ ኩላትና ማለት ስለዚ ክንግደሰሉ ዘለና ኣገዳሲ ጉዳይ እዩ ማለት እዩ ፅቡቅ ስለ ዝሃብካኒ ሓበሬታን መብርህን ኣዝየ መስግነካ ኣብርሃም ካብ ዓጣልያን ተወሳኺ ትብሎ ነገር እንድሕር ኣሎ ፅቡቅ ዘይኮይኑ ሕፅር ዝበለ ምጥን ዝበለ ነዚ ዘለኹ ግዜ ዝምልከት ወይ ዝምጥን ኢና ሓበሬታ ረኺብና ካባኻ እሞ ኣዝየ መስግነካ ስለቲ ኩላ ብርክቶን ስራሕን ኣብ ቀረባ መዓልትታት ሓድሽ ነገር እንድሕር ኣሎ ተመሊስና ክንራኸብ ተስፋ ክገብር እየ ንሕጂ ግን ኣነ ወዲ ኣለኹ ንድሕር ወዲእካ ንስኻ ወይ እንደለካ ኮይኑ መዘኻኸሪ ክሰምዓካ በቃ የቐኘለይ ሽሻይ በቃ እሲዩቲ ዘረባ እንታይ ክብል ደሊ ግን ኣብዚ ባሕሪ ኣዝዮም ብዙሓት መራክብ ይጠፍእ ኣለዋ እሞ ሕጂ ብኣንፃር ዝሪኦ ሓደ ሓደ ነገራት ዘሰክፈና ኸ ኣሎ ብዙሕ ምውዕዋዕ ኣቲና ብሰላም ኣቲና እንዳበልካ ቲክቶክ ኣብ ግነታት ሸር ምባል ናይ ደላሎ ሽም ከይተርፈ እንዳጠቐስካ ቴሌፎኖም እንዳገደፍካ እዚስ ነቲ ብርሑቕ ዘሎ ህዝቢ ብሓደጋ ዘወቱ ስለዝኾነ ብዘይ ፕሮግራም ዘወቱ ስለዝኾነ ኳዕ ብሰላም ኣትኹም ግን ኣብ ቁርብ ሓላፍነታዊ ክኸውን እዚኣ ከዘኻኽር ደሊ ማለት እዩ ነቲ ህዝቢ ንህወቶም እውን ሓደገኛ እዩ ምክንያቱ ስእልኻ እንዳረኣኻ ናይ እከበለ ደላላይ ፅቡቅ ይጉዕዙ ገለመታ እናበልካ ምውዕዋዕ ነቲ ናትካ ጉዕዞ ኣብ ኤሮጳ እውን ኣብ ሓደጋ ዘእቱ እዩ ኣይኮነን ከምዚ ኢልካ ዋዕዊዕኻስ ሓንቲ ጃኬት ሂብካ ሓደ ስደተኛ ወረቐት ዘይብሉ ተባሂልካ ወይ ኣብ ሓደጋ ተኣቱ ኢኻ ሞ እዚታት ክንጥንቀቐሉ ከዘኻኽር ደሊ በዚ ኣጋጣሚ ስለቲ ዕድል ዝሃብካ ንደኻ ኣዝየ መስግነካ